ኣርእስታት ዜና። ሓበሬታ ብዛዕባ ኣብ ኬብሮን ዓለምለኻዊ ሃዋርያዊ ኣገልግሎት ዝካየድ ኮንፈረንስ። ሓበሬታ ብዛዕባ ኣብ ለንደን ዝካየድ ኮንፈረንስ ኣገዳሲ መልእኽቲ ካብ ኬብሮን ቲቪ። ከምቲ ኣቐዲምና ንሕብሮ ዝቐነና ኣብ ሃገረ እንግሊዝ ከተማ ለንደን ኮንፈረንስ ኣሎ። እቲ ኮንፈረንስ ዕለት 7-8 መጋቢት ወይ ከዓ ማሽ ክካየድ እዩ። ቀዳም ሙሉ መዓልቲ ክካየድ እንከሎ ሰንበት ከዓ ኣብ ቤተ ክርስቲያናትኩም ቅዱሳን ክትካፈሉ ስለ ዘለኩም እቲ ኮንፈረንስ ናይ ምሸት ጌርናይኹም ዘለና ክንሕብረኩም ንፈቱ። ንዝያዳ ሓበሬታ ኣገልጋሊ ሰሎሙን ብምባል 0044-744-63-17-06-57 ምድዋል ይከኣል። ዘሕጉስ ብስራት ብዙሓት ቅዱሳን ብዝሓተትኩሞ መሰረት መፅሓፍ መንፈሳዊ ውግእ ምስ ሓይልታት ፀልማት ብሃዋርያ ነሽም ኢትዮጵያ ዝተፃሕፈት መፅሓፍ ኣብ ቀረባ ግዜ ንኻልኣይ ግዜ ተሓቲማ ናብ ኢዳ ንበብቲ ከም እትበፅሕ ከነበስረኩም ንፈቱ። ከምዝዝከር ኣብ ሙሉእ ዓለም ተዘርጊሓ ንብዙሓት ቅዱሳን ንበረኸት ከም ዝኾነት ይፍለጥ። ከምኡ ውን እዛ መፅሓፍ እዚኣ ብቋንቋታት እንግሊሽን ሽወደን እንተተርጊማ ናይ ምትርጓም ስራሕ ወዲኣ ናብ ሕትመት ተዳልያኣላ። ነዛ መፅሓፍ ንምርካብ netomic@hotmail.com ኢልኩም ብመፅሓፍ ክትረኽቡና ትኽእሉ ኢኹም። ከም ዝፍለጥ ሃዋርያ ነሽም ኢትዮጵያ ኣብ ገጻት ፌስቡክና የገልግል እኳ እንተኾነ ሕጂ ከዓ ወትሪ ረቡዕ ካብ ሰዓት 8 ድሕሪ ቀትሪ ብኣቆፃፅራ ኤውሮጳ ተኸታታሊ ትምህርቲ ጀሚሩ ኣሎ። ድሮ እኮ እቲ ትምህርቲ 2 ሰሙን ይሕሊፉ ከም ዘሎ እናፍለጥና እቲ ትምህርቲ ወትሪ ረቡዕ ክቕፅል እዩ። እዚ ትምህርቲ እዚ ብዙሕ ናይ ሓድሽ ኪዳን ትምህርትታት ሒዙ ስለ ዘሎ ካብ ክሲ፣ ፍርሕን ጥርጥርን ካልእ ነዚ ዝመስል ኣእምሮ ክርስትያናት ዝሓዘ ካብ ኣተዓባብያ ኮነ መንፈሳዊ ጉልባብ ተጠቒሙ ኣእምሮ ሰብ ዝሓዘ ትምህርትታት ፈሪሱ እቲ ትኽክለኛ ናይ እግዚኣብሔር ነገር ዝስራሐሉ ትምህርቲ ስለ ዝኾነ ኩልኹም ቅዱሳን ክትከታተልዎ ብክብሪ ንዕድመኩም። ኣቐዲምና ክንሕብሩ ከም ዝቐነና ንዕለት 28-29 ለካቲት ከምኡውን ዕለት 1 መጋቢት ኣብ ኬብሮን ዓለምለኻዊ ሃዋርያዊ ኣገልግሎት ዓብዪ ኮንፈረንስ ክካየድ እዩ። ብምኽንያት ምምስራት 6 ዓመት ኬብሮን ዓለምለኻዊ ሃዋርያዊ ኣገልግሎት ጨንፈር ስቶክሆልምን 5 ዓመት ምምስራት ኬብሮን ዓለምለኻዊ ሃዋርያዊ ኣገልግሎት ጨንፈር ኦብሳላን ከምኡውን ምምራቕ ሳልሳይ ዙር ተምሃሮ ኬብሮን መፅሓፍ ቅዱስ 3 በዓላት ኣብ ግምት ዘእተወ ዓብዪ ድምቀት ዘለዎ በዓል ክበዓል እዩ። ኣብቲ ዝግበር ናይ መንፈስ ቅዱስ ኣገልግሎት ኩልኹም ዕድማት ኢኹም። ንዝያዳ ሓበሬታ ክትረኽቡና ምስ እትደልዩ ኣብ ታሕቲ ብዘሎ ኣድራሻና ክትረኽቡና ትኽእሉ ኢኹም። ኣገዳሲ መልእኽቲ፣ ብመንገዲ ኬብሮን ቲቪ ሃዋርያ ነሽም ኢትዮጵያ ኣብ ዝመፅእ ዘሎ ቀዳም ንኣገልገልቲ ጥራይ ዝምልከት ኣገዳሲ መልእኽታትን ብስለት ዘድልዩ ሓሳባትን ከም ዘካፍል ክንሕብረኩም ንፈቱ ተኸታተሉና ኢኹም። ካልእ ትምህርታትን ሓበሬታን ንምርካብ ኣብ ገጻት ፌስቡክና ኬብሮን ኢንተርናሽናል ኣፖስቶሊክ ሚኒስትሪ ብምባል ክትስዕቡና ከምኡ ውን ኣብ ዩቲዩብ ቻነልና ኣፖስትል ሕነሽም ኢትዮጵያ ሳብስክራይብ ብምግባር ክትከታተሉና ከም እትኽብሉ ክንሕብረኩም ንደሊ።